ኣሎኒ ዝይር ምስ በልኩ። ተኸይት። ካብ ዘይምሕር ኣይሂ ዋሕስ ህልውናይ፣ ከልካሊት መዓተይ፣ ሳቕስቲ ደመናይ፣ ኣምሳለ መርከብ ናይ ኖህ ሞት ዝተረፈላ፣ ዕቑባ ነብሰይ እንድያ ህይወት ዝረኽበላ። ንሳያ ጠበቓይ እናበልኩ ክምስክር፣ ምኽንያት ኣሎኒ ስማ ንኽዝክር። ማርያም ኣደ ጎይታይ ትምክሕቲ ቅዱሳን፣ ዘይትሕፈር ጸጊ ናይ ጸሎቱ ልሳን። ዓዲ ኮነ ኢለ ተመስገን፣ ምኽንያት ኣሎኒ እዚ ተመስገንኩ። ጣቕስከ። ኣብቲ ከረን ሲና ሙሴ ምስ ረኣያ፣ ኣሮን ብጸናጽል ክውድሳ ርእያ፣ እዝራ ብመሰንቆ ዳዊት ብበገና፣ ብእምነት ርእየዮም ከብጽሑ ምስጋና። ውሽጠይ ቀስቂስኒ ልበይ ክውድሳ፣ ምኽንያት መዝሙረይ ዜማይ እንድያ ንሳ። ማርያም ኣደ ጎይታይ ትምክሕቲ ቅዱሳን፣ ዘይትሕፈር ጸግዒ ናይ ጸሎቱ ልሳን። እንኳዕ ኣደይ ኮነት ኢለ ተመስገንኩ፣ ምኽንያት ኣለኒ እዚ ተመስገንኩ። ጣይ። መልኣከ ብስራት ብጽእቲ ምስ በላ፣ ኤልሳቤጥ ሰጊዳ ኣደ ጎይታይ ኢላ፣ ያሬድ ብማህሌቱ፣ ኤፍሬም ብውዳሴ፣ ሕርያቆስ ስዒቡ ምስ ሰርዐ ቅዳሴ፣ ብሰማይን ምድርን ምስ ተገልጸ ክብራ፣ ምኽንያት ኣሎኒ ዘዘምር ንፍቕራ። ማርያም ኣደ ጎይታይ። ዘይትሕፍር ጸግዒ ናይ ጸሎቶም ልሳን፣ እንኳዕ ኣደይ ኮነት። ምኽንያት ኣሎኒ ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ በማርዌናዌ ተማኅፀነ ብኪ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ። ብሓባር። ተማኅፀነ ብኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም፣ ማኅበረነ ዮም። ብሓባር። ድንግል ባርኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም፣ ማኅበረነ ዮም። ማኅበረነ ዮም ድንግል ባርኪ ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ በማር ቤናዊ ተማኅፀነ ብኪ ሰላም ለኪ ማርያም እምነ ማር ቤናዊ ተማኅፀነ ብኪ በእንተ ሐና እምኪ ብሓባር ማኅበረነ ዮም ማኅበረነ ዮም ድንግል ባርኪ በእንተ ሐና እምኪ ወኢያቄም አቡኪ ማኅበረነ ዮም ማኅበረነ ዮም ማኅበረነ ዮም ድንግል ባርኪ ጽላት ዘሙሴ ዕፀ ጳጦስ ዘሲና ጽላት ዘሙሴ ዕፀ ጳጦስ ዘሲና ጸናጽል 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 ለአሮን ካህን ጸናጽል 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 ለአሮን ካህን ደስታን ልቢ ፍስሓ ሓጎስ ማርያም ንጽሕቲ መቐረት ሕይወት ጥዑም መዓዛ ምእዝቲ ዕፍረት ማርያም ይበልዋ። ማርያም እየ ጽላት ዘሙሴ ዕፀ ጳጦስ ዘሲና ጽላት ዘሙሴ ዕፀ ጳጦስ ዘሲና ዝቅ ጸናጽል ጸናጽል ብሓባር ካህን ጸናጽል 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 ለአሮን ካህን መሳልል ያዕቆብ ገነተ ሳግም ቅድስት ዴና ምቅርቲ ዜማ ጸናጽል ኣሮን ተኽሊ ናይ ሲና ድንግል ይበልዋ። ድንግልየ ጽላት ዘሙሴ ጽላት ዘሙሴ ዕፀ ጳጦስ ዘሲና ጸናጽል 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 ለአሮን ካህን ጸናጽል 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 ለአሮን ካህን መልሲ ጸሎተይ ናፍቆት ልበይ ብርሃን ሕይወተይ ርውየት ንጽምአይ ጽጋብ ጥሜተይ መድሃኒት ነፍሰይ ጽዮነይ ጽዮነየ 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 ጽላት ዘሙሴ ጽላት ዘሙሴ ዕፀ ጳጦስ ዘሲና ዝቅ ጸናጽል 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 ለአሮን ካህን ጸናጽል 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 ለአሮን ካህን የለን ከማኺ ልበይ ዘፍቅሮ ፍጹም ዝረትዖ ንዒ ማርያመይ ካብ ሰማይ ሰማይ ምሳል ፋውኦ ጽላለይ ጽላለየ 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 ጽላት ዘሙሴ ጽላት ዘሙሴ ጸናጽል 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 ለአሮን ካህን ጸናጽል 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 ለአሮን ካህን ተፈሲሂ ተፈሲሂ ማርያም ተፈሲሂ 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 ማርያም የነቢያት ሃገር ቤተልሔም ካባኺ ተወልደ ዳግማዊ ኣዳም። ተፈስሒ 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 ማርያም ተፈስሒ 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 ማርያም ተፈስሒ። መልኣኩ ገብርኤል እያረጋጋ ተፈስሒ ያለሽ ምልእተ ጸጋ። ተፈስሒ ዝግ ተፈስሒ ተፈስሒ ማርያም ተፈስሒ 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 ማርያም ተፈስሒ። ኤልሳቤጥ ሰምታ ያንቺ ሰላምታ ጽንሱ ዘለለ በታላቅ ደስታ። ተፈስሒ ዝግ ተፈስሒ ተፈስሒ ማርያም ተፈስሒ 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 ማርያም። እልል በል ሙዳየ አሚን ያው ሙሽራ ታቦት ዘርእነሽ ንጽሕት ደብተራ። ተፈስሒ ዝግ ተፈስሒ ተፈስሒ ማርያም ተፈስሒ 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 ማርያም። እልል በል ቅድስት ነሽና ሰላማዊት እመ ብዙኃን ሆሃት ጽብት። ተፈስሒ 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 ማርያም ተፈስሒ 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 ማርያም ተፈስሒ። በሥጋሽ ድንግል በሕሊናሽ የእግዚአብሔር ልጅ ያደረብሽ። ተፈስሒ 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 ማርያም ተፈስሒ ተፈስሒ። ስለ መዝሙሩ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እስኪ ብእልልታ ንእግዚኣብሔር ነመስግን ሓንቲ ግዜ ዋላ ብደውና። ብእልልታ ንእግዚኣብሔር ነመስግን ኢለ ጸኒሐ። ከምኣ ድያ ኮይና? እወ። ሕራይ ዝኸበርኩም ኦርቶዶክሳውያን፣ ብናይ ቴክኒክ ጉዳይ ንእሽተይ ውፅእ ኢሉ ጸኒሑ መስለኒ ናይ ላይቭ ስትሪም ወይም እቶም ብቀጥታ ፈነወ እንከታተል ዘለና ሰባት ምሳና ዝሓደርኩም ናባና ተመለሱ። ሕጂ እውን ቶሚ ዓድሞ። ሕራይ እወ እወ ኣጋጣሚ እዚ ኸማነይ ብጣዕሚ ጽቡቕ ከምቲ ኣጀማምራና ኣይኮነን፣ ናይ ኮኔክሽን ጉዳይ ኣጋጢሙ ውፅእ ኢልና ጸኒሕና፣ ሕጂ ተመሊስና መጺና ኣለና። ሕራይ ሕራይ ብጨረታ ጨረታ ክንውድእ ኢና ሕጂ። ካልእ ኸ? ሓውና ጆን ካብ ኣዲስ ኣበባ 1000 ብር፣ 1000 ብር። ውሒዳ ድያ? እንታይ ደኣ የለኽ እንዳ? ሓውና መርሓዊ መሓሪ እንደገና ይመስለኒ፣ ሓቀይ ዶ? መርሃዊ መሓሪ ብጎፈንድሚ 100 ዶላር ሰዲዱ፣ እዚኣ ነቶም ደው ኢሎም ዘለዉ ኣቦታት ናይ ምሳሕ እንግዶት እያ ኢልና ኣሎ። እግዚኣብሔር ኣምላኽ ዘውፅኦ ይተካሉ። ኣቦታት ከዓ ምሳሕና ዶኔት እዩ ናብ ማሕበር ትእቶ ኢሎም ኣለዉ። ሰይ። ያው ነቦታት እባ ጣቕዑሎም። እዘን ሕጂ ዝመጻኽን ደቂ ኣንስትዮ ጣቕዒት ዲኽን ደይትፈትዋ ኾንክን? ራብዓይ ግዜ ድልምነክን ዘለኹ። ሕራይ፣ ኣንተ ወይ 3100 ዶላር ድበለና ነዚኣ ሽም ሃበኒ። ተስፋ ሃይለ ድዩ? ተስፋ ሃይለ፣ እወ። ተስፋ ሃይለ ካብ ኣንጎላ። ሓቀይ ደ? ተስፋ ሃይለ ኣብ ላይቭ እንድሕር ኣለኻ ኾንካ፣ ሕራይ፣ ጨረታና ክንዓጹ ኢና ንመስል ዘለና። ምኽንያቱ ሓውና ተስፋ ሃይለ 3100 ዶላር ኢሉ፣ ነዊሕ ግዜ እውን ሂብናኩም ጸኒሕና ኢና። ዝወዳደርዎ ከይርከቡ። ስለዚ እወ፣ ዝወዳደሮ እንተ ደኣ ክርከብ ኮይኑ ሰዓት 1 ኢልና ኣለና። ጨረታና ክንዓጹ ሰዓት 1 ኢልና ኣለና። ይሂታ፣ እንታይ እዩ? ሓደ ገባሪ ሰናይ ሓውና ናይ ኣዲስ ኣበባ ሕጂ እየ ትስእ ዘለኹ ገባሪት ሰናይ እያ። ክሳብ ትመጽእ ድዩ? ትመጽእ ድያ ንሳኸ? 10,000 ብር ካብ ኣዲስ ኣበባ፣ 10,000 ብር። ሓራይ ሓውና ተስፉ ሃይለ ካብ ኣንጎላ እንድሕር ኣለኻ ኾንካ፣ እንተዘይደቂስካ፣ ወይ ቴክስት ግበረለይ ወይ ደውለለይ። ሰዓት 1 ኢልና ኣለና። እዛ ትርእይዋ ኣለኹም ስእለ ኣድህኖ ካብ ማእከል ገዳም ደብረ ቢዘን በቦታት ተባሪኻ ዝመጸት እያ። ኣብ ስክሪን፣ ናይ ስክሪን ስትሪም ላይቭ ደለኹም ዲያቆን ኤፍሬም። ኖ፣ ኖ፣ ክጽበ እየ። ዲያቆን ኤፍሬም። የሆነች ቪዲዮ ነበረች፣ እሷን ከፊት ታመጣልኛለህ? እሱ ይነግርሃል። እሺ፣ እሺ። ከምዚ ኣብ ስክሪን ትከታተልዎ ዘለኹም፣ እዛ ስእለ ኣድህኖ እዚኣ ካብ ማእከል ገዳም ደብረ ቢዘን በቦታት ተባሪኻ፣ ብመንገዲ ዱባይ ኣቢላ ናብ፣ ሓብረለይ፣ ናብ ኣዲስ ኣበባ ድመጸት፣ ከምቲ ዓንተወይ መጋቢ ሐዲስ መርጌታ ዘኣማኑኤል ዝገልጾ ዝነበረ ኸኣ፣ ቅድሚ ሕጂ ኣብ ዝኾነ ይኹን ቦታ ርኢናያ ዘይንፈልጥ ዓይነት ስእለ ኣድህኖ እያ። ከምቲ ልሙድ፣ ኣዴና ቅድስቲ ድንግል ማርያም ምስለ ፍቁር ወልዳ ኣብ ማእከል ኣላ። ቅዱስ ሚካኤል ብየማን፣ ቅዱስ ገብርኤል ብጸጋም፣ ቅዱስ ሱርያል፣ ቅዱስ ፋኑኤል፣ ቅዱስ ሩፋኤል፣ ቅዱስ ሱቁኤል፣ ሳቁኤል። ገሊኦም ከኣ ንሓቂ ዘረባ ቦኽሪ እዝኒ እዮም። ንኹላትና ድዩ? ምሽ ዶ? ሓራይ፣ እዛ ስእለ ኣድህኖ እዚኣ 3,100 ዶላር በጺሓ ኣላ ኣብ ጨረታ። ኣብ ሰዓት 1 ኢና ዘለና። ልክዕ ተስፎ ሃይለ ሓውና መጺኻ ኣለኹ ዝበልካላ፣ ዝጫረተካ ወይ እውን ዝወዳደረካ ሰብ እንተ ደኣ ተሳኢኑ፣ የዓዊትና ናብ ማማ ብርኽቲ፣ ናብ ማማ ርግኣት ከነሕልፈካ ኢና። ማማ ርግኣት ከኣ ናብታ ደለኻያ ቦታ ባዕለይ ብወጻኢታተይ መስደዲ ከብጽሓልካ እየ ኢላ ኣላ። ቁሩብ ደቃይቕ። ናይ ትማሊ እዩ ንግደቶም ነይሩ። ሎማዓንቲ ንዑ ገዲፍና ግን 13,000 ኣውፊና ኣለና። ብሽም ተወለድቲ ዓዲ ዓመጺ ነበርቲ ኣዲስ ኣበባ መንፈስ ቅዱስ፣ ናይ ኣቡነ ገብረ መንፈስ ቅዱስ ዓመታዊ በዓል ዝነበረ በዓልና ገዲፍና ብቡን ውዒልና። እቲ ዝነበረ ወጻኢታት ከኣ ንገዳም ደብረ ቢዘን 13,000 ናቕፋ ኣወፊና ኣለና ኢለና ኣለዋ። ብር። ወይለከ፣ ኣብ ኣዲስ ኣበባ ኮይነን ናቕፋ? ዓዲ ዓመጺ። ዓዲ ዓመጺ። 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 እወ። ዓመጽቲ ደይለ? ዓመጺ። ዓመጺ ኢለ ምሽ? ኧረ፣ ኧረ፣ ኧረ። ሕራይ፣ ጎፋንድሚ ክንደይ ከይዳ ኣላ ድርኢልና ሰብ መን ኣሎ? መን ኢኻ ኣለኻ? ኤፊ? ቀስ ኣቢልኩም ተቓንዩ። ና፣ 378። ንገረኒ። ሕራይ። 378። ሕራይ። 5 ደቂቕ ክጸንሕ። 821። 821። 78,000 እንድዩ? 378,821። ሓደ ሰዓት ሙሉእ ወላ ሓንቲ ተንቀሳቐስናን ማለት እዩ። እዚ ኸኣ እንታይ ይወለኖ? ካብ ላይቭ ወፂና ምፅናሕና እውን ናቱ ፅልዋ ኣለዎ። ሕራይ። እቲ ናይ ኣዲስ ኣበባ ኣካውንት ሒዞም ዘለዉ ኣቦታት ሞባይሎም ገዲፎምልና ስለ ዝኸዱ ዘሎ ጸብጻብ ክንገብር ስለ ዘይከኣልና ኢና። ብዝኾነ ግን 821 ኢልካኒ? 378,821 በጺሕና ኣለና። 179 ይተርፋና ናብ 900 ክንኣቱ። 179 ዶላር። ትማሊ ንግደቶም ነይሩ። ሓደ። ኣለና ዶ? ንዓቢነር። ዋ። ኣቢነር ሓወይ ኮይንና ኸዓ ኣብዚኣ ኸዓ። እዚ ከመይ የሕፅብዎ? እዚ ጨኒቕኒ ጸኒሑ። ኣይ ናይ። እዚ መሬት። ምንጻፍ እኮ እዩ። የሕፅብዎ ማለት ድዩ? ይኹስተር፣ ንኸይሕፀብ ኢሎም እንዲዮም ከም፣ ዋይ ኣቢነር። ኖ፣ ኖ። እሞ ርስሓት ሕዝ እንዲዩ ድሕሪ ግዜ። ማሽን ኣለዎ መሕፀቢ፣ ተኾንካ ጨንቕ ኣላ። ኦ፣ ድሕሪ ግዜ ኸ? ከምኡ ኢሉ ነዊሕ ኸ? ኖ፣ ኖ፣ ሰብ ጭቃ ረጊፃ ኣቱ ገለ ስትረስ እንዳ። ምግቢ ነጥሮ። ንምንታይ ከም ዝገጀፍካ ሕጂ እታ ምስጢር ተፈሊጣ ኣላ። ብዛዕባ ምንጻፍ እናማትካ ጨነቕ። እንዳማተይ። ኣራይ። ተኸፊቱ ዶ ኣሎ ላይፍ? ሰሓቕ ሜትኪ። ሓጊዝኪ ዶ ኸ? እዘን ሓደሽቲ ዝመጻሲ፣ እዘን ቀዳሞት ዝነበራስ ወናማት ዶ ነይረን? ኣበይ ኣለዋ ደኣ? ከይደን፣ ሓዲረን እንዴን። ከፍትሓክን ደሞ? እ? ኣለኽን ዶ? ፈቲሕኽን ዲኽን? እዋ፣ ምጥማት እሞ ትጥምሳ ኢኽን። ፈቲሕኽን ዶ? ሓጊዝክን? እስከ ተዘራሪብክን ተማኺርክን ካብዘን ኩላትና ጀምዓ ክንድዚ በላኒ። ኢድክን ሓፍ ኣቢልክን ክጽበየኪ እየ ንዓኺ። ንስኺ ኢኺ መራሒተን ትመስሊ። ሕራይ? 2 ደቂቕ ሂበክን ኣለኹ። ቀልጥፋ። ቀልጥፋ። ኣጋይሽ ኣለውና ድዮም ሓደሽቲ ዘይፈትሑ? ዋይ። ኣብ ላይፍ ክንደይ ሰባት ኣለዉ? ሓቅኻ፣ ሓቅኻ። ኣብ ላይፍ 165። እዞም 165 ሸር ግበርዎ እስኪ። እ? ኣብ ዘለና ኸ፣ እዚአን ሓደሽቲ፣ ደሓን እቲ ምፍታሕ ግደፍኦ። ግደፍ፣ ግደፍ፣ ሓደሽቲ ትበለን ተባሂልና ኣይኮነን፣ በዚኣ። ሸር ግበራ ክብል ኣብ ላይቭ ምሳና ዝሓደራ የሎምን። ከምኡ ድዩ? ዋይ፣ ዘን ደይትዛረባ ደኣ እሞ። ክላ፣ ቶማስ። ንመሰልና ኣይተጣበቓን እያ። ሸር በላ ግበራ። ቆሎ እንዳሓዝና። ሕራይ፣ ሕራይ። እንዳበላዕና። ኣብ ላይቭ ኣለኺ ሓፍተይ። ሄሎ። ሄሎ። ኣስቂጣ ባይዘ። ወየ፣ ሓፍተይ። ፊልዲ ቆሎ ኾንካ? ወይ፣ ሰማዕኪ ኣለኹ። ብስም ባና ሄር ጓለይ 5000 ንደብረ ቢዘን። ብስም ባና ሄር ጓለይ 5000 ብር። ኣብ ኣዲስ ኣበባ እንድዩ ትትስእ እኮ እያ ደላ እዛ ሓፍትና። እዞም ናይ ኣዲስ ኣበባ ቁሩብ ኣቕትር ኣቢልና እንዲና ንትስእ። እሰይ፣ ድገማ። እዋ፣ ኣቤት። ሚዛን? እወ፣ ናረሳዕኳ እኮ። ኣዎ። ዘማሪ ዮናስ፣ ዘሚርካ ዶ? እንታይ ደኣ እዩ ዝመሊኡ? ቆሎ ድዩ? እሺ፣ ወሓጦ በል። ማይ ከኣ ግበረሉ። እሺ። ኣበይ ኣለኹም ደኣ ኣብ ጎንና? ሕራይ፣ ጽቡቕ ጣቐይታ እዚኣ። ሕራይ፣ ሕራይ። ከምዚ ጌርኩም ኣርሲንኩም ኢኹም ኣብ ገለ ተእትዉና ዘለኹም። የርስኑ ኻንታ ትተእቶም ሓወይ። ሓንቲ ግዜ እስከ ደሓን፣ ዓንተወይ ላይቭ ወፂና ምሽ ነርና ሪኢኹማ? ናይ ኔትወርክ ጸገም፣ ኩላትና ሞባይል ነውፅእ። እዋ፣ ሼር ክንብላ። ነውፅእ፣ ክጥምተኩም ስለ ዝኾንኩ ከይትሰኻኹም ደሓን ሕጂ ነውፅእ። ሞባይል ደይብሉ ዋላ ብኖክያ። ኣብ መላእ ዓለም፣ እዚ መደብ ትከታተሉ ዘለኹም ኣሕዋትና፣ እዚ መደብ እዚ ንገዳም ደብረ ቢዘን ዝግበር ዘሎ ወፈያ እዩ። ብዓቕምና እጃምና ነበርክት። እቶም ብጎፋውንድሚ ክትእትዉ ትደልዩ መብረድ ሜድያ ኣቲኹም ሊንክ ኣለኩም። እቶም ኣብ ኣዲስ ኣበባ ዘለና ወይ ናብ ኣዲስ ኣበባ ሓዋላ ጌርና ክንሰድ እንደሊ፣ ኣብኡ ናይ ኣቢሲንያ እንደገና ናይ ኮመርሻል ባንክ ኣለኩም፣ ናብኡ ክትእትዉ ትኽእሉ ኢኹም። እቶም ዓቕሚ የብልናን ትብሉ ኸዓ ሼር ጌርኩም ሓግዙና፣ ናብ ኩሉ ክባጻሕ። እወ፣ ኣወዳት እኳ የጽናሕኩማን ቀልጢፍኩም ሼር ጌርኩማ። ደቂ ኣንስትዮ ኸ ጌርና ዶ? ሰይ ዘን ኣሕዋት። ድሕሪት ዘለና ኸ ሄኖክ? ሰይ፣ እሺ። ሄኖክ፣ እንታይ ካብቲ ድሕሪት? ነዛ እንዳ ሻሂ ኣለዉ ፊያካታት ንዖም ከነምጽኦም። ሕራይ፣ ሕራይ። እሞ ንዘምር እንዶ? ደይ ንዝምር? ኣይ፣ ዘሚርና እኮ ንኣክብ ባ። ኣሃ፣ ምእካብ ድዩ? ንኣክብ በሉ። ጸኒሕና ክንዝምር። ሕራይ። እንታይ ክብል እደሊ መሲልኩም ኣነ? ቆሎ ኣሎ ዶ? ኩሉ ግዜ እቲ ንገብሮ ሰናይ ግብሪ ኣብ ላዕሊ ተጻሒፉ እዩ ዝጸንሓና። ንማንም ሰብ ኣይኮነን። ዋላ እቶም ኣብ ላይፍ ትከታተሉና ዘለኹም ኣብ ኣዲስ ኣበባ ትርከቡ፣ እዚ መደብ እዚ ክሳብ ጽባሕ ቀጻሊ ኣይነቋርጾን ኢና ከይመላእናዮ። ስለዚ ስነ ጥበባውያን ይኹኑ እቶም ኣገልገልቲ፣ ካልኦት እውን ተራ ሰብ ናብዚ መደብ መጺኹም በረከት ክትካፈሉ ትኽእሉ ኢኹም። ስለዚ እዚ መደብ እዚ ናይ በይንና ኣይኮነን። ኩላህና ኢደ ኢድካ ኢልና ነዛ ገዳምና ገዳም ደብረ ቢዘን እጃምና እነበርክት፣ ዓሸራና ነቐምጥ ኢና ንብል ዘለና። ስለዚ ብሽመይ እስከ፣ ብሽም ጉርሙጭ፣ እቲኦም ኣብ ላይፍ ዘለኹም፣ እስከ ሓደ 300 ወላ፣ ካልእ ኣይብልን እየ፣ 300 እስከ፣ 300። ክንደይ ኣላ እሞ ረኣየለይ፣ ክንደይ ኣላ? 378፣ 831። ሕጂ ትማሊ ጉርሙጭ ኣይተዘርግሐትን ምሽ? ኣይንዝርግሓን ኢና። 500 ዶላር ብሽም ስቱድዮ፣ 500 ዶላር ሕዛ ኢኻ። ንሳ ተመሊኣ ክንዝምር ኢና፣ ስቱድዮ ኸዓ ክዝርጋሕ ኣሎ መዓንቲ። እስከ ጣቕዒት። ኣራይ፣ ንዓቶም ኣብዚ ጎነ ይኩን። ቁሪ ስምዓኒ ኣሎ። ስምዓ እንዶ ክሓተካ ቶሚ። ኣቤት። እንታይ ኸዓ ኣነ ክሓተካ እንከለኹ ሲ ኣፍጢጥካ ጥምተኒ። ቀሺ ተወልደ ክሓተካ እንከሎ ኣንተ ግን ድንን ድንን ትብል ነርካ። እንታይ እዩ እቲ ፍልልይ? ቀሺ ተወልደ በል ማዕረ ክኸውን ደሊ። ዋ፣ ንሱ በቲ ክስታይ ብማዕርጉ፣ ኣነ ኸዓ ብግጅፈይ። ደይ ዝኸውን ክስታይ ብግጅፈይ ኣነ ኸዓ። መሪጽካ ዳ። ሓራይ ሕተተን ደስ ዝበለካ። ሓራይ። ሓራይ። ናብራ ከመይ ተከናውኖ ኣብ ኣዲስ ኣበባ? ይብርታዓካ ዶ? ይሒለካ ዶ? እግዚኣብሔር ይመስገን ደሓን እዩ። ኣይሒለካን እዩ? በይነይ እንዴት ኮይኑ ክሒለኒ? ከመይ ጌርካ ተከናውኖ? ምክንዋን እኮ እዩ ኣብዩኒ። ዝሓዝካዮ ሸተት ዶ ብለካ? ኣይብለንን። ኣብ ቅድሚ ኣምላኽ። ወይ ኣነስ። ንዓይስ ከናወነለይ፣ ኣብ ኣምላኽ ከናወኒ? ይመስገን። እወ። እንታይ ክገብር ኣለና ኣነ? ዋ፣ ንስኻ እንዲኻ ቀንዲ ደኣ ሸተት ክብለካ ዘይነበሮ እቲ ናብራ። ኣነ እየ ነይረ እሞ። ሓዳር ጌርካ፣ መማኽርቲ ኣለካ፣ ደገ ኣይትወጽእን፣ ኣብ ገዛ ትበልዕ ብዙሕ ግዜ ሲ፣ ንዓኻ እዩ ሸተት ክብለካ ዘይግብኦ። ኢሉኒ ግን። ክብለካ ኸኣ ኣይረኣናን። ኣይበለንን ድዩ? ንኣቢነር ባይዘወይ ልዕሊ 20 ተኻረይቲ እዮም ዘለውዎ፣ ትፈልጡ ኢኹም? 20 ዝኾኑ ተኻረይቲ ኣለዉ፣ ፍርቆም ኣሲርዎም እዩ ንዓሰብ ሰዲድዎም። በዓል መራ። ኣነ እኮ የላ ምሳኻ ክካታዕ ዘይነበረኒ ጌጋይ ገይረ፣ ይቕረ በለለይ። ኣራይ፣ እታ ናይ ዓንተወይ ዕላል ከነዕልላ ኢና። ሕጂ እታ ናይ ኣቢነር ሓንቲ ኩሉ ግዜ ትደጋገም ዕላል ኣላ። ዓንተወይ ንዘይነበርኩም ሰባት። ዓይነት እያ። እታ ናይ ምብህራር። ውይ፣ ውይ፣ በስመ ኣብ። ኣቢነር፣ ነዞም ጀምዓ ኣብዚ ዘለኹም ዘይትፈልጥዎ፣ ለይቲ ይብህርር እዩ። ሕጂ ክብህርር ከሎ፣ ከምዚ ንሕና፣ ኣነ ሕጂ ይብህርር እንዴ፣ ግን ኣነ ይዛረብ እየ፣ ብዙሕ ክስታይ ኣይኮንኩን። ኣቢነር ተሲኡ እዩ ዝኸይድ። ይኸይድ እየ፣ ይስጉም። ሕጂ ነዛ በዓልቲ ቤቱ ሓፍትና ንጽንዓት፣ ሓደ ለይቲ እዩ ሲ፣ ብዙሕ ኣየጽንዓቶን ጸኒሓ፣ ንሳ ኸኣ ጽቡቕ ጌራ። ትስእ ኢሉ፣ ኣቲ ኢልዋ፣ ኣቤት፣ ትስኢ፣ ትስኢ ኢላ ንሳ፣ ውጺ። ሕጂ፣ ዋ፣ ገለ ዶ ደኣ ገይረ ነይረ ኮይነ ኢላ ቀትሪ፣ ትስእ ኢላ ሸበጣ ገይራ። ሕለፍ ንዕናይ ኢልዋ። ተተሓሒዞም ከይዶም። ኣብ ማዕጾ ምስ በጽሑ፣ ካብቲ ካንሸሎ፣ ካብቲ ቀጽሪ ወጺኦም ሲ፣ ኣብቲ ካንሸሎ ምስ በጽሑ ሕጂ ተረዲእዎ። ተረዲእዎስ፣ እወ፣ ንፋስ እንዲ ሃሪሞ፣ ጥምት ጥምት ኣቢሉስ፣ ደሓን ንዕሞ ንመለስ ኢሉ ሒዝዋ ተመሊሱ። ሕጂ ደቂሶም ሰለስተ መዓልቲ ገለ ተሰኪፋ። እንታይ እዩ ዝመስላ ዘሎ ንሳ? ናይ ብሓቂ ተሲኡ ውጽእ ዝበላ ጥራይ። ድሕሪ ሰለስተ መዓልቲ ሽዑ መሪርዋስ ተረዳዲኦም፣ ተዘራሪቦም፣ ከምዚ ከምዚ እኮ ጌርካ ብቐዳማይ ገለ ኢላቶ። እወ፣ ባህሪረ እንዴ ገለ ኢልዋ ገለ የዕሊልናሉ፣ ብዙሕ ግዜ ስሒቕናሉ። ሕጂ ዓንተ ወይ ኣብዚኣ ምሽ እታ ማይ ድጋም ምሽ ተባሪኻ? እንዳተገጨብና ከለናስ፣ ኣብ ቀሺ ሃብተኣብ ንኹላትና እንዳገጨቡናስ ንኣቢነር ሊትሮ ማይ ገጭቡ። ኣታ ከም ድብርር ኣበን ነጊርዎ። ወበል፣ ተባሲ ምስጢር ኣይብለን። እታ ናይ ዳንኤል መለስከ? እታ ኣብ መገሻ ደጋጠመ። እሳ ንገሮ። ኣይ፣ እሳስ ክስታይ ኣለዋ። ናይ ጽዩፍ ቃላት ኣለዋ። ኣለዋ እሳሲ። ሕራይ፣ ክንደይ በጺሓ ኤፋ ሓወይ? ወሲኻ ኣይወሰኸትን? እስከ ረኣያ። ኣይወሰኸትን? እንታይ ደኣ እሞ ኢነርጂና ዘድክም ኣለና። ክንፋጠጥ ኢና በሉ። ኣይነዝምር። ሓደ ሓውና ካብ ኣዲስ ኣበባ ትማሊ 50 ዶላር ሂብና ነይሩ። ሕጂ ኸኣ ነዞም መደብ ተካይዱ ዘለኹም ኢሉ 3000 ብር ሂብና ኣሎ። ንሕና ኸኣኒ መደብና፣ ጉዳይና፣ መግብና እዚ ፕሮግራም ስለ ዝኾነ ብማሕበር ኣበይ ከነእትወን? ኣብታ ጎፋንድሚ። ድርግም። ኣራይ፣ 3000 ብር። ስምምዕ ምሽ? ንኹላትና እንዴን ተን ገንዘብ ይእተዋ ዶ? ኣራይ። ብፍላይ እቶም ዘይሃብኩምስ እወ በሉ ዓው ኢልኩም። ይእተዋ ዶ? ኣነ ግን ቶማ ሓወይ፣ እዞም ናይ ኣዲስ ኣበባ ብጣዕሚ ከይገረመኒ ይተረፈን። እወ። ናይ ብሓቂ። ዋላ እቶም ደገ ዘለዉ ዓቕሞም የበርክቱ ኣለዉ እንድዮም፣ ግን ኣብ ኣዲስ ኣበባ ኾንካ፣ ኣብ ሊብያ ኾንካ ገለ ይኸብድ እዩ። ካብታ ዝመጸትካ ሓዋላ ኹን ገለ ጭፍፍ ኢልካ ኢኻ ስታይ ትገብራ። ስለዚ ደጊምኩም እስኪ በጃኹም ብሽመይ፣ ብሽም ግርሙጭ ኣጣቕዕሎም። ምናልባት ዶ እዞም ናይ ኤሮጳ ሲ እቲ ብኣዲስ ዘሎስ ገንዘብና እዩ ብኢዶ ዝር ኢሎም ዶ ስቕ ኢሎም ምኾኑ ግን ኢልካ ከማኣ ዶ ትኾኑ? ብኻልእ እዮም ኣምፂኦሞ፣ ናትኩም ኣይኮነን ዶ ክንብሎ? እሞ ኸዓ ብዘገርም ኣጋጣሚ ኣቐዲምና ኣብ ዝገበርናዮ ናይ ኣዲስ ኣበባ ጥራይ ምሽ ጉባኤ ጌርና ነርና ብቐዳማይ? እዛ ኩላ ሰብሲ ተቐሊጣ እያ ሽዓ መዓልቲ። ሊቀ ዲያቆናት ነይሩ ሽዑ፣ ቀሊጥዋ እዩ ነዛ ኩላ ሰብ ኣፍቲሕዋ እዩ ስሪኣ። እወ። ዳርጋ ልዕሊ 8000 ዶላር ኣብ ሓንቲ ንእሽተይ ኣዳራሽ እዩ ተኣኪቡ ወፂና ከይድና። ኣብ 2 ሰዓታት ዘይመልእ ማለት እዩ። ስለዚስ በዚ መጠን ገንዘብ ክንእክብ ኣይተጸበናን ነርና፣ ግን ልዕሊ ሓደ ነጥቢ ገለመለ ሚልዮን በጺሕና ኣለና እዞም ናይ ኣዲስ ኣበባ ጥራይ። ስለዚ እቶም ብጎፋንድሚ ክትከፍሉ ትኽእሉ ዳይ፣ እቶም ብጎፋንድሚ ክትከፍሉ ዘይትኽእሉ ግን ከኣ ክትሕግዙ ትደልዩ ወገናትና ከኣ ቴሌፎናት ኣብ ስክሪን ተጻሒፉልኩም ኣሎ። ደዊልኩም ብላይቭ ይኹን ወይ ከኣ ኣብኡ ከለኹም ከተጽሕፍዎ ትኽእሉ ኢኹም። ምናልባት ኣብ ሰዓት እዚ ገንዘብ ኣብ ኢድኩም ዘይሃለወኩም እሞ እንተዝህልወንስ ምገበርኩ ነይረ ትብሉ ከኣ መብጽዓ ክትኣትዉ ትኽእሉ ኢኹም። ጠቕላላ ገንዘባዊ ሓገዝ ክትገብሩ ዘይትኽእሉ ኣብ ዝኾነ ይኹን ቦታ ዘለኹም፣ ንግዚኡ ገንዘባዊ ሓገዝ ከተበርክቱ ዘይከኣልኩም ከኣ ሼር ብምግባር ካልኦት ዝሕግዙ ሰባት እንተ ደኣ ኣምጺኹም ተሳተፍቲ ናይቲ በረኸት ኢኹም ትኾኑ። ስለዚ ካብዚ ኩሉ በረኸት ኣትሊስት ሓንቲ እንጠቀም። ብዓብዩ ነበርቲ ኣዲስ ኣበባ ኣብዚ መደብ መጺኹም ተሳተፉ። ተሳተፉ ንብል ኣለና። ብልዑልና ዝተየልና ኣይኮነትን እዚኣ። እዚኣ በረኸት ምቕባል እያ። ልዕሊ መግቢ፣ ልዕሊ መስተ እዩ፣ ልዕሊ ዝስተ እዩ። ስለዚ ኣብ ኩሉ ኩርናዓት ዓለም ዘለኹም ኣብ ጎፋንድሚ ኣቲኹም መብረድ ሜድያ ነዚ መደብ እዚ ትከታተሉ ዘለኹም ሼር ብምግባርን ኣብ ጎፋንድሚ ኣቲኹምን ነታ እጃምኩም ምብርካት ኣይትብቀቑልና። ከም ቀደምኩም ኢደ ኢድካ ንበል። ክንዝምር ኢና ድሕሪ እዚኣ። 5 ደቂቕ እሞ ክንጸንሕ ክንዝምር ኢና። ኣዛሂር ኣለኻ ዶ? ኣበይ ኣለኻ? እሞ እንታይ ንግበር? ዛሂር ሓወይ፣ እንካ እሞ ባኒ ሕዝ። ማይ ጌርካ ስተዮ። ሕራይ። ከመይ ኣሎ እዚ መደብ? ድቃስ መጸካ ኣሎ ድዩ? ደሓን ኢኻ? ብጣዕሚ ሕጉስ እየ ዘለኹ። ካልኣይ ከኣ እጽበዮም ኣለኹ። ንመን? ን200 ሰብ ጥራይ። ሕጂ እዚ መደብ እዚ ክሳብ ንመልኦ እዩ እቲ ዕላማ ዘሎ፣ ተወጢኑ ዘሎ። ከይመላእናዮ ንኺድ ትብል ዲኻ ወይስ ንጽናሕ? መቸስ እዛ ሎም ለይቲ ዝሓደርናያ ፍቕሪ፣ ጽባሕ ኣብ ዓራትና ከም ንናፍቓስ ርዱእ እዩ። ኣይኮነን ድዩ? ኣይናፍቖን እዚ ህይወት እዚ? እወ፣ ብጣዕሚ። ኣነ ሓቂ ዘረባ፣ ካብዚ እውን ክወጽእ ዋላ ክወርድ እውን ኣይደለኹን ዘለኹ። ንፋስ ዋላ ንኽህረምሲ ድሌት የብለይን። እንታይ ስለ ዝኾነ፣ እቲ ዝሓሰብናዮ ሸቶ ከየብጻሕና ወይ ከዓ እቲ ዝሓሰብናዮ ከይፈጸምና ክንወጽእ የብልናን ካብዚ ቤት ብምባል እዩ። እምበር ገዛ ከድካ ክትድቅስ ትኽእል ኢኻ፣ ኣብ ሰዓት ጽንሕ በሊ፣ እዚ ዋላ ጽንሕ በሊ፣ ካብ ላይቭ ኣይትውፅኢ። ኣሎ። ሕራይ፣ ይቕሬታ ዲያቆን ኣዛሂል ሓወይ፣ ኣብሽር። ይቕሬታ፣ ይቕሬታ ዲያቆን። ክፍኣተ ግብሪ እያ እዚኣ። ብመን ሽም ክገብረልኪ? ጽናሕ፣ ክንቅጽላ ኢና። ብስም ቅዱስ ገብርኤል 300 ካናድያን ዶላር። ብስም ቅዱስ ገብርኤል። ሕራይ። ሰብ ካናዳ ሕጂ ተሲእኹም ዲኹም ዘለኹም ዋላ እንታይ ኢኹም? ንምርግጋጽ ዝኣክል። ሕራይ። ፍርቂ ለይቲ፣ ኦኬ። ሕራይ፣ ሕራይ። እዚኦም ክድቅሱ። ቴንክ ዩ። ሕራይ፣ እግዚኣብሄር ዘውጻኽዮ ይተካኣልኪ። ተባረኺ ዝሓፍተይ፣ ኣቦታት ከኣ ይምርቑኺ ኣለዉ። ሕራይ፣ ቴንክ ዩ፣ ቴንክ ዩ። እሺ። በዛ ቴሌፎን ዲኺ ክትሰድዮ? ሕራይ፣ ብስም ቅዱስ ገብርኤል 300 ናይ ካናዳ ዶላር ጸሓፈለይ። ሕራይ፣ ቴንክ ዩ፣ ቴንክ ዩ ሓፍተይ። እሺ። ሕራይ፣ ንቐጽል። ሓደ ገባሪ ሰናይ ካብ ኣዲስ ኣበባ 1000፣ 1000 ካብ ኣዲስ ኣበባ። ትነዓቕን እያ፣ ትጣቓዕ እያ። ወ፣ ንኸይድ። 1000 ሎሚ እቶም ሰባት። ኣዛሂር ሓወይ፣ ኮሊፉካ ጸኒሑ። ይቕሬታ። ቶሚ፣ ንቐጽል። እቲ ቀንዲ ዕላማና ገንዘብ ንምእካብ እምበር ዘረባ ናይ ኣዛሂር ንክድመጽ ኣይኮነን ወይ ከዓ ንክስማዕ ኣይኮነን እቲ ሓሳብ። ስለዚ 10 ግዜ እውን እንተተኾላልፉኒ ደስ ምበለኒ። ኣበይ እሞ ተዝገብርዎ ሕጂ? ምልእ ተዘብል። እዎ፣ ስቕ ኢሎም ኮላልፉኒ እንዶ፣ በጃኹም እንዶ፣ በጃኹም ኮላልፉኒ። እዚ እቲ ሓሳብና ክሳብ እታ ናይ ጎፋንድሚ ትፍጸም ወይ ዝኾነ ነገር ብዓይንና ክሳብ ንርኢ ካብዚ ቦታ ነቕ ኣይንብልን ኣለና። ይኾልፉኻ ኣለዉ በል። ሓራይ፣ ኣብ ላይቭ እትየኪ ኣለኹ። ለተዝጊ ካብ ጀርመን። ሓራይ። እዎ፣ ምስ በዓል ቤተይ እቶም ሓወይ 17 ዓመት ውላድ ኣይረኸብናን። ጸሎት ክገብሩልና 200 ዶላር ከኣ በለና። ሕራይ፣ እግዚኣብሔር ኣምላኽ ባዕሉ ብዓይኒ ምሕረቱ ይጠምተና። ንዓመታ ፊልጶስ ዝበሃል ቆልዓ ኣብሉ ኣለዉ። እሺ። ስለዚ ካብ ድወግሕ እውን ጸሎት ኣይገበርናን። ስለዚ እሺ። ምእንታኣ፣ ምእንቲ ነብስና፣ ምእንቲ ኩለትና ጸሎት ክንገብር ኢና። ሓንቲ ግዜ ንጸሎት ሓፍ ንበል። ሕራይ በሊ። ኩላና ሓፍ ንበል። እግዚኣብሔር ኣምላኽ ዘውጻኺ ይተካኣልኪ ለተዝጊ ሓፍቲ። ኣሜን፣ ኣሜን፣ ኣሜን። ቴንክ ዩ። ብኣካውንት ዲኺ ትሰድዮ ብጎፋንድሚ? ብዝኾነ ዋላ ብክስታይ ክሰዶ። ብምንታይ? ብኤርትራ ክሰዶ ብእንታይ ሽሙ? ብጎፋንድሚ ወይ ከዓ ብኣካውንት፣ ካብ ክልቲኡ ተጠቂምኪ ዝኾነ ነገር ደሓን ግበሪ። ብኣካውንት። ብኣካውንት፣ ሓራይ፣ በዛ ቴሌፎን ግበሪ። ሓራይ፣ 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 ሓራይ። እሺ። በስመ አብ ወወልድ ወመንፈስ ቅዱስ። ሰላም ለይቲ ዘሕደረ ሰላም የውዕለና እግዚኣብሔር ኣምላኽ፣ ፍቕርን ሰላምን የውርደልና። ንዝሓመመ የምሓረልና፣ ተኣሲሮም ዘለዉ ይፍትሓልና እግዚኣብሔር ኣምላኽ። ዘውፃናዮ እግዚኣብሔር ኣምላኽ ይተክኣልና። ብሩኽ መዓልቲ ውዕለና፣ ጾምና ባሪኹ ብርሃነ ልደቱ ምሳና ኣብጽሓና እግዚኣብሔር። ኣሜን። ኣቡነ ዘበሰማያት ንበል። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወክብር ወስብሐት ለዓለመ ለዓለም። በሰላመ ቅዱስ ገብርኤል መልአክ ኦ እግዝእትነ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ማርያም ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ብሩኽ መዓልቲ ይውዕለና እግዚኣብሔር ኣምላኽ። ኣሜን። ሕራይ፣ ንበሩ። ንበሩ እዞም ኣሕዋተይ። ሕራይ። ሕራይ። ሕራይ፣ ክንገብራ ኢና ጸኒሕና። ሕራይ። እንታይ እዩ? ራእየለይ ዲያቆን ኤፍሬም። ናትኩም እየን እዚኣን። ጎፋንድሚ። ሓንቲ ሓፍትና ካበይ ኢኻ ተምፅአን ዘለኻ እዘን ኣሕዋትና? ዲያቆን ሃብቶም ግደፍ። ሕጂ ግዳ በሪኽ ተሰቒሉ እንድዩ። ካብ ትማሊ ምሸት ክሳብ ሕጂስ ሓደ ሓውና ከይበልካኒ። ሕራይ። ሕራይ። ኣይ፣ እዛ ሓውና ባዕልኻ ኢኻ ፈጢርካ ሕጂ። ኣይነበረን። ሓንቲ ሓፍትና 500፣ ሓደ ሓውና ኸዓ 100 ኢልና ኣሎ። ጣቕዒት። ባዕሉ ይቐዕል። ሓንቲ ሓፍትና። ኦልራይት። ሃይ ኤፊ። ኣቤትካ። ሕራይ። ናብ 900 ኣቲና። 979 ክንበጽሕ ክንደይ ተርፈና? 60። 60 ዶላር መን ኣሎ ዶኔት ዝገብር? 60። ተዓወተላ። ካባና ኣይኮነን፣ ኣብ ጎፋንድሚ ድሓን ንኽንጸንሕ ኢና። ክንጸንሕ ኢና። 60 ዶኔት ዝገብር ነዚኣ ዝዕወተላ ክመልኣ እዩ። ሙሉእ ሃቦ እግዚኣብሔር። ሓፍትና ሸዊት ተወልደ 100 ዶላር ሰዲደ ትብል ኣላ። ብጎፋንድሚ ድዩ? ሕራይ፣ ሓፍትና ሸዊት ዘውፀኺ ተካልኪ ምስ ኣተወት ክመፀኩም እያ። መምህረ፣ ንእሽተይ ትምህርቲ ደይትብሉና? ናበይ ክወፅእ? ኖ፣ ኖ፣ ሰብ ስለ ደየለ እኮ እቲ ዘእቱ ሰብሲ የለ። ኣዝሊቖም ዶ? ከምዛ ናይ ገድሊ ኮንጎኦም ሒዞም ዶ ከይዶም? ኦኬ። ሓራሽ። እሺ። እሺ፣ ና። ና ዲያቆን። መርጌታ። ሕራይ መርጌታ ሓውና ንእሽተይ ታሪኽ ከዕለና እዩ። ኩላህና ንበራበር። ከዕለና? እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ናይ እግዚኣብሔር ምሳኻትኩም ይኹን እንዳበልኩ፣ ኣብ ኩሉ ኩርናዓት ዓለም ኮንኩም ነዚ ቃል እዚ እትሰምዑ ኦርቶዶክሳውያን፣ ናይ እግዚኣብሔር ሰላም ምሳኻትኩም ይኹን እንዳበልኩ፣ ንሓጺር ግዜ ንእሽተይ ናይ ኣቦና ኣቡነ ፊልጶስ ታሪኽ ክነግረኩም። እሺ፣ እንሆ ሽሻይ፣ እንሆ በረከት። ኣብ ኣዲስ ኣበባ ዘለዉ ናይ ማሕበር ኳዜን፣ ደቂ ዓዲ ኳዜን ኩለቶም ናይ ማርያምን ናይ ኪዳነ ምሕረትን ብቐሺ መሓሪ ዝምርሑ 15 ሽሻይ። ናይ ኳዜን። ኳዜን። ኪዳነ ምሕረትን? ኣደይ ማርያምን ብቐሺ መሓሪ ዝምርሑ። እሺ። ደቂ ኳዜን፣ ኣብ ኳዜን ዝነብሩ፣ ኣብ ኣዲስ ኣበባ ዝነብሩ ደቂ ኳዜን፣ ዕባይ ደቂ ኳዜን፣ ማሕበር ኪዳነ ምሕረትን ማሕበር